ጥዕና ሃበለይ ከመይ ጸንሑ ክቡራት ተመልከትና ካብ DW ኢንተርናሽናል ነዝዕለት ዝበልናዮም ዜናታት እንሆም ህዝቢ ዋግ ህምራ ዕሱባት ፋሽስት አብይን ወራሪ ሰራዊት ውልቀ መላኺ ኢሳያስ አፈወርቅን ኣብ ልዕሊ ህዝቢ ትግራይ ይፍጽምዎ ዘለዎ ግፍዕታት ብዘይ ምትሕብባርን ዝተረፈ ንብረታት እውን ናብ በዓል ዋናኡን ክምለስ ብምግባር ንህዝቢ ትግራይ ዘለዎ ወገናውነት አረጋጊጾም ኣብዚ ጉዳይ ዘድሃበ ዝርዝር ካብ ሓራ መሬት ትግራይ ወኪልና ከምስዕብ ከቅርቦ እዩ ኣብ ዘዋዶ ትግራይ ትርከብ ከተማ ነቅሰገ ካብ ማይጨው ናይ 5 ሰዓታት ናይ እግር መንገዲ በክልል ኣምሓራ ካብ ትርከብ ከተማ ሰቆጣ ድማ ናይ ሓደ መዓልቲ ናይ እግር መንገዲ ያህና ትርከብ በገጽ ደቡብ ብሔረሰብ ኣገው ምስ ዝነብረና ፍሉይ ዘዋ ዋግምራ ትዳቦ ብመውሱን በባህል ዝተኣሳሰሩ ኣብ ሓዘንን ሓጎስን ዘይፈላልዩ ህዝብታት ተጋሩ እትኸባብን ህዝብ ዋግምራን ፋሽስት አብይን ባዕዳዊ ወራሪ ውልቀ መላኺ ኢሳያስ አፈወርቅን ኣብ ልዕሊ ትግራይ ዝፍጽምዎ ዘለዎ ግፍዕታት ከም ህዝቢ ዘይተቀበሎ ህዝቢ ዋግምራን አንጻር ግፍዕኛታት ወረርቲ ጠጠው ብምባል ኣብ ጎድኖም ጠጠው ከም ዝበለ ተጋሩ ነበርቲ ነቅሰገ ይዛረቡ በተደጋጋሚ ኣብ ልዕሊ ህዝቢ ትግራይ ንክንዓል መራሕቲ ኣምሓራ ጎስጓስን ተገበረውን ነጸግዎ እዩ ህዝቢ ዋግምራን ነበርቲ ነቅሰገ ከም ዘዋግዑና ሓደ ኣባላት እቲ ብሔረሰብ ተቆነታት ተበልጾም ንብረት ክዘርፉ ዝፈተኑ እኳ ከነበሩ መምሕዳርን ህዝቢ ነቲ ዞባ ንብረትና ብዋንኡ ንክመለስ ብምግባር ወገናውነቱ ኣመስኪን እንተኾነ ግና ሰራዊት አብይን ባዕዳዊ ወራሪ ውልቀ መላኺ ኢሳያስ አፈወርቅን ኣብ ልዕሊ ሰላማዊ ነበርቲ ነቅሰገ ዘብሕዎ አርሜናዊ ጨፍጫፍ ንምዝራውን ከቢድ ከም ዝኾነ ይገልጽ መለሻት ከባቢ ኣበይ ከም ዘለው ከም ዘይፈልጡ ዝገለጽሎም ፈላሲ ሕሉፍ ሰልኣዩ ዘይምፍላጦም ገበን ኮይኑ ባዕዳዊ ወራሪ ውልቀ መላኺ ሰራዊት ኢሳያስ ብጥይት ኣብ መረበቶም ተቀቲሎም እዮም ኣብ ሞባይልካ ፎቶ ዶክተር ደብረጽዮን ሕዝካ ተረኺብካ ተባሂሉ ብዘስካሕካ ኩነታት ዝተቀተለ ድማ መንእሰይ መምህር ፀሃይ ሰለይ ነባሪ ከተማ ናፍተገይ ወሰባት ወረርቲ ሰራዊት ኢሳያስ አፈወርቂ ንመንእሰይ መምህር ፀሃይ ዕንቱና ጎልጎሉ አካላቱና ተልተሉ ከም ተገናዘይዎ ነበርቲ ብመሪ ሓዘን ገሊጾምና ኪሮስ ገብረጻድቅ መሰለ ግርማይ ጌታሁን ግርማይ በረህ ተኸለም ካራይ ሓጋዙውን በተመሳሳሊ ብዕሱባት ሰራዊት ውልቀ መላኺ ኢሳያስ ካብ መንጎስ ተቀተሉ ነበርቲ ተኸባቢ በዚካዚ ላዕለዋይ ጣብያ ጥዕና ነቅሰገን ካልኣይ ብርኪ ቤት ትምህርቲ ነቅሰገን ካልኦት ትካላት ልምዓትን በቶም ዕሱባት ሰራዊት ከም ዘይነበሩ ኮይኖም እዮም ዕሱባት ሰራዊት አብይን ሰራዊት ውልቀ መላኺ ኢሳያስ አፈወርቅን ደመኛ ጸላእቲ ህዝቢ ትግራይ ከም ዝኾኑ ዝፍጽምዎ ዘለው ግፍዕታት እኹል ምስክር ዝበኑ ዝዛረቡናዮም ነበርቲ ነቅሰገን ቀደም እውን ህዝቢ ተኸባቢ አሚን ኢሉ ከም ዘይተቀበሎም ቃልሱ አቀዲሙ ከም ዝጀመሮ ተዛሪቦም ጸላኢ ናብቲ ከባቢ 3 ግዜ ማለት እውን ታህሳስ 19 14 ለካቲት 9 ለዳህሳስ ተሃንዲዱ እንተነጸም ምልሻታትን አብራት ፍሉይ ሓይልን እቲ ከባቢ ተወዲቦም ሓመድ ደረጩ አስነሙ ወይም በአማይ ዝቁጠሩ ወታደራት ተቀቲሎም አስርታት ማሪኾም ከምውን በርከት ዝበሉ ብሬናትን ክላሽንን ተማሪኾም እዮም ንወኪል ድምፂ ወያነ ትግራይ ካብ ሓራ መሬት ትግራይ ተወ ሓይልታት ወረርቲ ኣብ ልዕሊ ህዝብና ዝፍጽምዎም ዘለዎ ግፍዕታት ሕዝቡን ቀጺሉሎም እቶም ወረርቲ ኣብዚ ሶምን ብዙሓት ወገናት ከም ዝረሸኑን ንደቂ ኣንስትዮ ድማ ከም ዝጨወይን እንትፍለጥ መናእሰይ ትግራይ ድማ ብበዝሒ ናብ ሜዳ እናወረዱ እዮም ወኪልና ካብ ከተማ መቐለ ዝስዕብ ዝርዝር ኣብጽሕና ኣሎም ከማል ሶርስ 14 ሚያዝያ ኣብ ከተማ ተካትፈ ኣደባጊ ኣብ ዝተባሃለ ከባቢ ኣብ መንጎ ሓይሊ ወራርን ምክልኻል ሰራዊት ትግራይ ናብ ዝተኻየደ ኩናት ብሓይልታት ምክልኻል ትግራይ ኣብ ልዕሊ ሰራዊት ጸላኢ ብዝወፅኦ ሰፊሕ ኪሳራ ኣንጣ ንኽልጣሕም ዝበሃል ኣብ ልዕሊ ንጹሃን ሲቪላት ግፍዕና ፈጸሙ ኢለን እዮም በዚ መሰረት ኣብ ከባቢ ተካትፈ ኣደባጊ ኣብ ዝተባሃለ ቦታ ኣብ ሓንቲ ሚኒባስን ሓንቲ ኣይሩፍን ተሳፊሮም ዝነበሩ ሲቪላት ወሪዶም በዘይ ምንም ምክንያት ኩሎም ብጭካነ ዝረሸንዎም እንትኾኑ ሬሶም ክሳብ ምሸት 4 ሰዓት ድማ ክላዓለ ይኽኣለን እተን ምስኦም ዝነበራ ደቂ ኣንስትዮ ድማ ጨውዮም ናብ ዘይተፈለጠ ቦታ ወሲዶም እዮም ኣብቲ ከባቢ 4 ገዛን بركت لا يدبر حارسات حسر زقاطل انتخروا كاباتهم حادث هونو عيسى قبلت الله صور استوار عبي ولادي فعرباتنهم تقاطل جزهم لمدفع انفتروا تنقصانيات لمن تاي زقاطل لا يتطفيهم تمارسهم بحاجة نقص نبار تخواب حوشو لدي فراشنا مؤمن وخلوا جندما أوردات حارس سامرة أي همبان تنطاطن على السوهان وخباصات بعد أورار سراوس إساس بسون 10 سنة ميزة عيسى دهانا جنس استوهانو سبيل نبارة خبابي عايزين تطلع أخي خذبر عبارة مغريات رشينا مويم توسخي أبجبا أي هنبا رازينا تنطاطن كل عينة نبرت أمو بحل تسماري ينتخونو بفلع أو تنطاط فري خاصة خبابي زغونا أتفلاني زرفو ملاون هزت خبابي دما مربط حديدي سدس تنزلن كابت خبابي احنا حضرتين ملاحظ دي خمسين نهالوا أتو مرر تحيلتات
عبد العزيز التجري زت حوض لو شفتات ذكحكم بركز بالمناطق نبرت خبابي خدمة طلال محتار أب حرام التجري كم زلون كاب الحديث لما هذا الحشام مارد كم ديلن كم زامنون كاب خبابي زت حنا حضرتين مناقط تجري تسعر وكيل دمتها تجري كاب ختمام قلا ካርዲናል ካቶሊካዊት ቤተክርስቲያን ኢትዮጵያ መጋባሪያ ኩናት ፋሽስት አብይ አህመድ ሙኻኖም ከመዘት ተሐሳሰቦም ካቶሊካውያን ትግራይ ገሊጾም ኣብ አሜሪካ ዝርከቡ ሰዓብቲ ሃይማኖት ካቶሊክ ዝኾኑ ተጋሩ ካርዲናል ካቶሊካዊት ቤተክርስቲያን ኢትዮጵያ አቡነ ብርሃነ ኢየሱስ ኣብ ጎኒ ፋሽስት አብይ ተሰሊፎም ንኩናት ትግራይ የሳውሩ ምህላዎም ከመዘሕዘኖምን ከምዘት ተሐሳሰቦምን ሓቢሮም ኣለው ካቶሊካውያን ትግራይ ንአቡነ ፍራንሲስ ሊቀ ጳጳስ ካቶሊካዊት ቤተክርስቲያን ዓለም ኣብ ዝጽሐፍዎ ደብዳቤ ንብረት ካቶሊክ ቤተክርስቲያን ትግራይ ዝኾኑ ሆስፒታላት ኮሌጃትን ኣብያተ ትምህርትን በቲ ኩናት ከም ዝዓነውን በአማይት ዝቆጸሩ ተኸተልቲ እታ ቤተክርስቲያን ድማ ከም ዝተቀተሉን ብምግላጽ አቡነ ብርሃነ ኢየሱስ ግና ኣብ ጎኒ ሰራዊት ምክልኻል ሃገር ተሰሊፈ እየ ብምባል ንወራር ፋሽስት አብይ አህመድ ከም ዝደገፉን ካልኦት ካብ ሕጊ አስተምህሮ እቲ እምነት ወፃእ ዝኾኑ ጸረ ሰላም ተግባራት ከም ዝፈጸሙን አቃሊዖም ብተወሳኺ እቶም ካርዲናል ሓላፊ እቲ ብፋሽስት አብይ ዝተጣየሸ ኮሚሽን ዕርቂ ዝተባህለን አንጻር ተጋሩ ወፍሪ ጽልእን ጸለመን ዝፍጽም አካል ብምኹናን ንህዝቢ ትግራይ ከም ዝበደሉን ሕዚ ድማ ነቲ ኣብ ልዕሊ ህዝቢ ትግራይ ዝተኣወጀ ኩናት ክንዲ ምኹናን ንፋሽስት አብይ ብምድጋፍ አንጻር ሰላም ይሰርሑ ከም ዘለውን አፍሊጦም ካቶሊካውያን ትግራይ ጳጳሳት ካቶሊካዊት ቤተክርስቲያን ኤርትራን ኩናት ትግራይ ሰላማዊ መዕለብ ንኽረክብ ንዝወሰድዎ መርገጺ ብምንኣድ አቡነ ብርሃነ ኢየሱስ ውን ንሰላም ንክጽውዑ ሓቲቶም ኣለው ፋሽስት አብይ አህመድ ኣብ ልዕሊ ህዝቢ ትግራይ ይፍጽሞ ዘሎ መዳሪታ አልቦ ግፍዕታት ጠጠውን ተዘይቢሉን ባዕዳዊ ሰራዊት ውልቀ መላኺ ኢሳያስ አፈወርቂ ድማ ካብ ትግራይ ተዘይወፂኡን ኩሎም መሳርሕታት ፖሊስታትን ወጻኢ ሕብረት አውሮፓ ተጠቂሙ ስጉምቲ ከም ዝወስድ ሓላፊ ጉዳያት ወጻኢ እቲ ሕብረት አጠንቂቖም ኣብዚ ዛዕባ ዘድህበ ተወሳኺ ጸብጻብ ክህልወና እዩ ከም ዝስዕብ ክቐርብ እዩ بسوني مشات عاب لعلي إرترا كبير معقب زنبر حبرة أوروبا فاشستي أبي أحمد عاب لعلي تقراي فتسمو زلو قفعتات تتأون خبل التحساسي بلوم فاشستي أبي أحمد كابتي يقوع زلو من قد تفقات انت زي تملي سوقنام اتي حبرات تفلاليو سقوم تتات كمزو السد بقلسيات انكي قيوم حلف قدات وزاي حبرة أوروبا جوزيف بوريل أبتم زحلفو حموشتا أورح بشم خبار حقي مقليا زي بلوت إحساتات سبقوي مسلات سوتاوي تقعاتن مقرفتتاتن كمز تفتسمه بب معلتم حابريتا إنا تقبلنا إنا إلو ملوم إذا خلو قفعتات آب تقراي يفتسم زلو دمام نخلوم مرة خبتي من قدتات بمعتاون آب فتسوم دل حامتن كوينو إيو كبلو إتوم حلفي تزاربهم حزب تقراي سبقوي حاجز كي يركب بمقبر آب لعليقو كبير تحسات سبقوي مسلات إنا تفتسم إيو زبلو جوزيف بوريل إذا دمام فتسيمو تقبالنا تزيبلون إتي حبرات ترير سقمتي نخوصد زاقددن كم زخونة قليس أمالو እቲ ሕዚ ዘሎ ኩነታት ተቐባልነት የብሉን ስለ ዝኾነ ድማ ሕብረት ኣውሮፓ ኣብ ልዕሊ መንግስቲ ኢትዮጵያ ተወሳኺ ጻጥ ክገብር ይግደድ እዩ ምእንቲ ኣብ ትግራይ ምንቅስቓስ ሰብኣዊ ሓገዝ ብዘይገደብ ንኽፍቀድ ዘየሻራዊ ምርመራን ጥሕሰት ሰብኣዊ መሰላትን ንኽጅመርን ሰራዊት ኤርትራ ካብ ትግራይ ንኽወፅን ሕብረት ኣውሮፓ كلهم مسارحتاتن منقدتاتن بوليسي وطائي ات حبرت تتقيمو ابلعلي منقستي فاشستي ابي احمد ترير سقمتي نموساد كمز تدالوم جوزيف بوريل الاو غيرملوم نزين متكبار دمام نمينستر قدات وطائي فنلاند داقم ناب إثيوبيا كمزلقون نفاشستي ابي بزيمنات منقدي بزعبا اتي زوسد سقمتي كمزفلتون اتنققو ملوم ሚኒስትር ጉዳያት ወጻኢ ፊንላንድ ፔኮ ሃቬስቶ ናብቲ ዞባ ተመሊሶም ንክኸዱን እቲ ኩነታት እንተዘይተመሓይሹ ስጉምቲ ንምውሳድ ድልዋት ምዃንና ዘመላኽት መልእኽትና ብንጹር ንከብጽሑን ሓላፍነት ሂቦዮም ኣለኹም ሕዚ እውን ኣብ ትግራይ ዘይተገደበ ምንቅስቓስ ሰብኣዊ ሓገዝ ክህሉን እቶም ዝተፈጸሙ ጥሕሰት ሰብኣዊ መሰላት ብዘይሻራውን ነፃን ኣካል ክጻረዩን ሰራዊት ኤርትራ ድማ ካብ ትግራይ ክወፅእን ኢና ንደሊ ካብ DW ኢንተርናሽናል ዜናታትና ሓዙና ቀጸልዮም ኣብ ትግራይ ኣብ ልዕሊ ሰላማውያን ሰባት ይወርድ ዘሎ ግፍዕታት ጠጠው ንኸብል 11 ትካላት ውድብ ሕብራት ሃገራት ጸዊዖም ኣለዎም ንውድብ ጥዕና ዓለም ትካል መድሕን ህፃናትን ላዕለዋይ ኮሚሽን ሰብኣዊ መሰላትን ሓዊሱ
11 ትካላት ውድብ ሕብራት ሃገራት ኣብ ዘውፅዎ ሓበራዊ መግለጺ ኣብ ትግራይ ኣብ ልዕሊ ሰላማውያን ሰባት ይወርድ ዘሎ ግፍዕታት ጠጠው ንኸብል ብምጽዋዕ ነቶም ዝተፈጸሙ ግፍዕታት ብነፃን ኣካል ንኽጻረ ሓቲቶም ኣለዉ ካብዚ ጾታው መጥቃዕታትን ካልኦት ግፍዕታትን ናይ ምጽራይ ከይዲ ድማ ላዕለዋይ ኮሚሽን ሰብኣዊ መሰላት ውድብ ሕብራት ሃገራት ምስቲ ዘሻራው ወገን ሓቢሩ ንኽሰርሕ እቶም ኣካላት ምዒዶም ኣለዉ እዚ ንምኽትል ዋና ጸሓፊ ቤት ጽሕፈት መተሓባበር ሰብኣዊ ሓገዝ ውድብ ሕብራት ሃገራት ማርክ ሎውኩክ ከምኡውን ኮሚሽን ሰብኣዊ መሰላት እቲ ውድብ ሚሸል ባሽሌትን ዘካተተ መግለጺ ተጻባእቲ ወገናት ንጾታው መጥቃዕትታት ንኽኹኑንን ንገበነኛታት ድማ ናብ ሕጊ ንከቕርቡን ከም ዝጸውዐ ሮይተርስ ጸብጺብሎም ፋሽስት አብይ አሕመድ ነቲ ኣብ ልዕሊ ደቂ ኣንስትዮ ትግራይ ይፍጸም ዘሎ መነወር ዝኾነ ጾታዊ መጥቃዕቲ ከም ተራ ኣጋጣሚ ክስተት ጉዳይ ኣምሲሉ ከናእሶ ፈቲኑሎም ብኻልእ ወገን ነቲ ኣብ ዓውደ ኹናት ወታደራዊ ስዕረታት ይጉልበብ ዘሎ ሰራዊት ፋሽስት አብይ አሕመድ መናእሰይ ኢትዮጵያ ኣይጽምበርዎን ዘለው ክብል ኣማሪሩሎም ኣብዚ እውን ተወሳኺ ዝርዝር ክህልወና እዩ ስዒቡ ክቐርብ እዩ ፋሽስት አብይ አሕመድ ትማልውን ከም አመሉ ዓዘር ቆዘር ክብልዩ አርፊዱ ኣብ ቅድምቲ ሕገ መንግስታዊ ስልጣኑ ዘብቃዕ ፓርላማ ቀሪቡ መደራጉ ሕሶትን ፕሮፓጋንዳን ተወርድ ኢትዮጵያ ኣብ ጎደና ዕብየት ትውንጨፈላ ካብ ዝብል ተደጋጋሚ ሓሳብ ክሳብ ዝናብ ምዝናብ ጀሚርና ኣለና ዝብል መደርኡ ዝተዓዘበ ንውልቀ መላኺ መንግስቱ ሃይለማርያም ምዝካሩ ኣይክተርፍን መራሒ ደርጊ ኮነሬል መንግስቱ እውን ንተፈጥሮ ተቆጻጽርና ያለና ኢሉ ነይሩ ኣብ ኣጋሙ ዳቁ ድማ መንእሰይ ኢትዮጵያ ኣይዋጋአን ወታደርና ውን ምስ ጸላእ ገጢሙ ክታኾስ ኣይደልን ክብል ኮነሬል መንግስቱ ከማረር ይስማዕ ነይሩ ፋሽስት አብይ ውን ተመሳሳሊ መረረት የስማዓሎም ችግር አለ እንደሚፎከረው አይደለም ከምቲ ዝፍከረሎ ይኮነን ችግር አለው መናእሰይና ክውስን ኣለዎም ኣብ ሰራዊት ምክልኻል ሃገርን ፖሊስን ኣትዩ ከዓጥቕ ኣለዎም እዚ ምግባር ዜግነታዊ ግቡእ እዩ ከምኡ ይኮነን ነቲ ዝርዝር ከልዕል ስለ ዘይደሊ እምበር ብጣዕሚ ዝሕፍር እዩ 115 ሚሊዮን ህዝቢ ኣለዋ ኣብ እትበሃል ሃገር እዚ ሽግር ክኸውን ኣይነበሮን ህዝብ ኣለባት እምትበሃል ሃገር ይሄ ችግሯ መሆን አይገባውም ብምባል እቲ መንእሰይ ኣብ ፌስቡክ እምበር ብተግባር ዓጢቑ ክዋጋ ኣይደልን ብምባል ንመንእሰይ ኢትዮጵያ ብትረት ነቒፍዎሎም ፋሽስት አብይ ቅድሚ ሒደት ሰሙናት እውን መንእሰይ ኢትዮጵያ እምቢ ኣይዕጠቕን ኢሉኒ ብምባል ከም ዝነቐፈ ይዝከር እቲ ካልእ ዘገርም መደረ ፋሽስት አብይ ብዛዕባ ጸታዊ ዓመፅ ደቂ ኣንስትዮ ትግራይ ዝበሎ እዩ ስለ ሰብኣዊ መብት ጥሰት የሚሰቃዩ ብዛዕባ ጥሕሰት ሰብኣዊ መሰላት ትግራይ ኣብ ትግራይ ብዛዕባ ዘሎ ጸገም ዝሳቀዩ ሰባት ብዛዕባ መጥቃዕቲ ሰሜን እዝ ኣይዛረቡን ሰሜን እዝ እኮ ኣይተጠቕዐን እንታይ ደኣ ተዋሪዱም እዘን ደቂ ኣንስትዮ ብወዲ ተባዕታ እየን ተደፊረን ናትና ወታደር ግን ብሳንጃ እዩ ተደፊሩ ቦንድ የተደፈሩት የኛ ወታደሮች ግን በሳንጃ ተደፍረዋል ስለነሱ የሚያነሳ ሰው የለም ክብል ነቲ ዓለም ዘሰንበደ ኣብ ልዕሊ ደቂ ኣንስትዮ ትግራይ ዝተፈጸመ መነወሪ ጸታዊ መጥቃዕቲ ከም ተራ ነገር ከናሽዎ ብምፍታን ሽላ ኢሉ ሓሊፍዎሎም በዚ ድማ ዓለም ሓቀኛ መንነት ፋሽስት አብይ ተረዲኡሎም ከምቲ ኣብ ትግራይ ሓደ ሰብ እውን ኣይቀተልኩን ኢሉ ጻዕዳ ሕሶት ድሕሪ ምዝራብ ቀኒ ድማ ብዙሕ ሰብ ኣይኮነን ዝሞተ ዝበሎ ነቲ ንሓሙሽተ ኣዋርሕ ዝኣክል ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ትግራይ የለን ክብሎ ዝጸንሐ ሕሶት እውን ገዲፍዎሎ እቲ ባዕዳዊ ሰራዊት ኣብ ትግራይ ከም ዘሎ ብምእማን ባርገስ ዝኸበርኩም ተመልከትና ካብ DW ኢንተርናሽናል ነዝዕለት ዝበልናዮም ዜናታት እውን ኣብዚ ዛዚምና ኣለና ኣብ ናይ ትማል መደብና ምስ ወታደራዊ ወሃበ ቃል ተጋዳላይ ገብረ ጻድቃን ዝተገበረ ቃለ መሕተት ድሕሪ ዜና ደጊምና ከም ነቕርበልኩም ክንገልጽ ንፈቱም ክሳብ ሕዚ ንዝተረኸቡ ዓወታት ድማ እንኳዕ ደስ በለና ብምባል ሕዚ እውን ትግራይ ትስዕር ሰላም